ጋታን አሰማ ቸበሎም ቸቸ ብርሃን ሐድ ዘመር ቸበሎም ቸቸ አከመስመር ህዝቃ ቸበሎም ቸቸ ረሕቅቱ ዋናወን ቸበሎም ቸቸ አፍትራ ሐዝቢ ቸበሎም ቸቸ ንገታት ዕወን ቸበሎም ቸቸ አመድ ላለ ሐሳ ቸበሎም ቸቸ ትላዓል ሃንተበን ቸበሎም ቸቸ አብላለ ሰቃይቃ ቸበሎም ቸቸ የህዝብ ተሐዝን ቸበሎም ቸቸ ናታ አባይ ትግራይ ቸበሎም ቸቸ ረ ወለድ ማዘን ቸበሎም ቸቸ አንተ ሀይ ትበርቅ ቸበሎም ቸቸ አርባተ ማዕዘን ቸበሎም ቸቸ